ትግራይ ክንብል እንከለና ነይቲ ትግራይ ንብል ከም ዘለና ቁርብ ዝርዝር አቢልና ክንገልጾ ኢና ኣብዚ እዋን ብጂኦግራፊያዊ አቃውመ እንዝፈላለያ ክልተ ትግራይ ይቀርባለዋ ዝብል እምነት ኣለኒ ንሳተን ድማ ሓዝ ተቀዳመይትታ ንልዕሊ 140 ዓመት ካብ እዋን ሃፀይ ቴዎድሮስ ጀሚራ በእዋን ሃፀይ ዮሐንስ ሃፀይ ምኒልክን ሃፀይ ሃይለ ስላሴ ማለት ልኡል ራስ መንገሻን ሓሊፋ ክሳብ እዋን ደርጊ መዋእላ ጠቅላይ ግዝአት ትግራይ እናተባህለት ትጽዋዕ ዝነበረት ንመሬት ራያ ናይ ወሎ ንመሬት ወልቃይት ጸገዴ ድማ ናይ ቤገ ምድር ጎንደር ምዃና አሚናን ረድያን ምስ ጎረባብታ ተዋሃይዳ ተመላሊኣ ትነብር ዝነበረትን ጂኦግራፊያዊት አሃብያ እታ ኻልእቲ ድማ እታ ሕጂ 30 ዓመታት መልእ ዘላ ብዘይ ርድየትን ተሳትፎን ህዝቢ ወሎን ህዝቢ ቤገ ምድርን ድሕሪ 1992 ጃንዳ ወያነ ኣብ ኢትዮጵያ ስልጣን ድሕሪ ምጭባጣ ንመሬት ራያን መሬት ወልቃይት ጸገዴን بعمز طفتفتن كل العباي تግራይ ዘጠመቀታን ጂኦግራፊያዊት አሃብያ አስተውዕል እታ ቀዳመይቲ ትግራይ እታ ኳን ልዕሊ 140 ዓመት ጠቅላይ ግዝአት ትግራይ እናተባህለት ጽዋዕ ዝነበረት ጂኦግራፊያዊት አሃዱ ትግራይ አስሊ ኢልና ሰሚና ያለና ትግራይ አስሊ አስምሩላ ዚያ እታ ሕጂ 30 ዓመታ ቅድሚ ምኽባራ ናብ ተሐቀኛ መልክዓ ክትምለስ ቀራረብ ዘላ ወያነ ተሐልማ ጂኦግራፊያዊ አሃዱ ድማ ክልል ዓባይ ትግራይ ክንጽዋዓ ኢና ክልል ዓባይ ትግራይ ናይ ሕጂ أصل تجري ناي قدم مالت نخيد كزاربونا عندهم دليم